ኩዕሶ እግሪ ብኸመይን መዓስን ኣበይን ተፈጢራ ዝብል ሕቶታት ሓቲትኩም ትፈልጡ ዶ? እምበኣር ሎማዓንቲ ናቲ ኤሪ ነዚ ሕቶታት ክትምልሶ ክትፍትን እያ። ኣቐዲምና ክንብለኩም ንደሊ ግን እዚ ካብ ገጻት ጉግል ኣምጺና ንዓኹም ተርጒምና ንነግረኩም ዘለና ጌጋ እንድሕር ደኣ ኣሊና ኣርሙና እምበር ኣይትጽረፉና። ኩዕሶ እግሪ ካበይ ከም ዝመጸ ብርግጽ ኣይፍለጥን እዩ። እቲ ብጥንታውነቱ ቀዳማይ ቦታ ዝሓዘ ዓይነት ኩዕሶ እግሪ ኣብቲ እተን ኣብ ቻይና ዝርከባ ዝዋግኣ መንግስትታት ካብ ሓምሻይ ዘመን ማለት 400 ዓመተ ምህረት ቅድሚ ክርስቶስ ክሳብ 221 ዓመተ ምህረት ቅድሚ ክርስቶስ ዝመጽእ እዩ። ብመሰረት ኣህጉራዊ ፈደረሽን ኩዕሶ እግሪ ፊፋ ከኣ ነቲ ጸወታ ኩዕሶ እግሪ ዝመሃዝዎ ቻይናውያን እዮም። መበቆል ኩዕሶ እግሪ ክሳብ 1700 ዓመተ ምህረት እዩ። ኩጆ ኣብ ቻይና 1609 ዓመተ ምህረት ጥንቲ ዝገበረ ዝነበረ ጸወታታት ኩዕሶ ማእኸላይ ዘመን። ብሓፈሽኡ ክረአ እንከሎ ኣብ መብዛሕትኡ ታሪኽ ወዲ ሰብ ኩዕሶ ከም ዘዘውተረ እዩ ዝገልጽ። ኣብ ከም ግብጺ፣ ግሪኽ ከምኡውን ካልእ ከምዚ ዝኣመሰላ ጥንታዊ ባህልታት ዝነበራ ኣህጉራት ሰባት ኩዕሶ ይጻወቱ ከም ዝነበሩ እተገብረ ኹዕታት ይሕብር። ብሓጺር ኣገባብ ቻይናውያን ኩዕሶ ከም ዝመስረትዋ ኣብ ታሪኽ ክንርኢ ንኽእል። ኣብቲ ግዜ እቲ ልክዕ ከም ሎሚ ኣብ ክልተ ጉጅለታት ይጻወቱ ነበሩ። ክልተ ሸቶታት ከኣ ነበሮም። ኣብ መንጎ በትሪ ኣጉናድ እተዘርግሐ መርበብ ድማ ይጻወቱ። እታ ኩዕሶ ካብ ቆርበት እተሰርሐት ኮይና ክንቲት ዝመልአት እያ ነይራ። እቲ ብቻይናውያን ኩጁ ኩዕሶ እግሪ ተባሂሉ ዝጽዋዕ ዝነበረ ጸወታ ቀስ ብቐስ ኣዝዩ ህቡብ ኮነ። ደቂ ኣንስትዮ እውን ኣብቲ ጸወታ ይሳተፋ ነበራ። ኣብቲ ግዜ እቲ እውን ብዙሓት ክኢላታት ተጻወትቲ እውን ነይሮም እዮም። ስርወ መንግስቲ ሚንግ 1368 ዓመተ ምህረት ክሳብ 1644 ቀስ ብቐስ ክሳብ ዝመውት ኩጁ ኣብ ግብሪ ምውዓል ቀጸለ። ኣብ ጎረባብቲ ሃገራት ቻይና እውን ተመሳሳሊ ጸወታታት ተኻይዱ እዩ። ኣብቲ ከሚኒ ሃሶቢ ሃራጋና እትበሃል ጃፓን እዚ ጸወታ እዚ ብግዜ ሃይን ኣዝዩ ህቡብ ነበረ። እዚ ጸወታ እዚ ኣብዚ ግዜና እንደገና ህያው ኮይኑ ኣሎ። ኬሚሪ ከም ኩጁን ዘመናዊ ኩዕሶን ዘይኮነትስ ነታ ኩዕሶ ናብ ሸቶ ተጻራሪ ክትረግጻ ኣይኮነትን እትጽዕር፣ ሸቶኣ ግን ነታ ኩዕሶ ኣብ ኣየር ምሓዝ ጥራይ እዩ። ኣውሮጳውያን ናብ ክፍለ ዓለም ኣሜሪካ ቅድሚ ምምጻኣ ምስ ሃይማኖታዊ በዓላት እተተሓሓዘ እተፈላለየ ጸወታታት ኩዕሶ እውን ነይሩ እዩ። እቶም ኣስቴክ ነቲ ጸወታ ትላክቲል ኢሎም ጸውዕዎ። ሸቶኦም ከኣ ናይ ጎማ ኩዕሶ ናብቲ ኣብ መንደቕ ቤት መቕደስ ዝነበረ ቀለቤት ምእታው እዩ ነይሩ። እታ ዝጠፍአት ጉጅለ ተቐትለት፣ ንኣማልኽቲ ድማ መስዋእቲ ኾኑ። ኣብ ሰሜናዊ ክፋል ኣሜሪካ ኢኑዋውያን ምስ ኩዕሶ እግሪ ዝመሳሰል ኣኽሳኽቱኽ ዝበሃል ጸወታ ይጻወቱ እኮ እንተ ነበሩ፣ ምስ እተፈላለዩ ኣባላት እታ ጋንታ ይጻወቱ ነበሩ። እቲ ሜዳ ኸኣ ሓይሉ ክሳብ ሓያሎ ኪሎ ሜተራት ክበጽሕ ይኽእል ነበረ። ኣብ ማእኸላይ ኣሜሪካ እውን ከም ኩዕሶ እግሪ ዝኣመሰለ ጸወታታት ብግዜ ማይን ተኻይዱ እዩ። ኣብ ኣውሮጳ እውን ኣብ ማእኸላይ ዘመን ጸወታታት ኩዕሶ ይፍጠር ነበረ። ኣብ ፍሎረንስ ኢጣልያ ካብ መበል 16 ዘመን ኣትሒዙ ላዕለዎት ደርቢ ኣሪስቶክራት ካልሲዮ ዝበሃል ጸወታ ይጻወቱ ነበሩ። ኣብኡ ኸኣ ነታ ኩዕሶ ብኣእጋርካ ክትረግጻ ወይ ብኣእዳውካ ክትወቕዓ ትኽእል ኢኻ። ሓንቲ ኣብ ካልሲዮ ዝነበረት ጋንታ 17 ተጻወትቲ ዝሓቖፈት ኮይና፣ እተፈላለየ ክፍልታት እታ ጋንታ ነበራ። እዚ ኸኣ ኣገዳሲ ክፍሊ እቲ ጸወታ ስልቲ ምዃን ዝሕብር እዩ። ኣብ ፈረንሳ ኣብ ሃይማኖታዊ ትልሂታት ሱል፣ ቹል ወይ ሾል ዝበሃል ጸወታ ይጻወት ነበረ። እቲ ጸወታ ኣዝዩ ህቡብን ኣብ ብዙሓት ዑላንን ፈለስትን እውን ከይተረፉ ነቲ ጸወታ ይፈትውዎ ነበሩ። እቲ ጸወታ ዓመጻ ዝመልኦ እዩ ነይሩ። እዚ ስፖርት እዚ ክሳዕ መበል 18 ዘመን ኣዝዩ ህቡብ ነበረ። ብፍላይ ከኣ ኣብ ብሪቲን ፒካርዲን ድልዱል መሰረት ኣጥረየ። ይኹን እምበር ኣብ መበል 14 ዘመን ንጉስ ፊሊፕ ነዊሕ ግዜ ኣውጽአ። እምበኣር ሎማዓንቲ ኩዕሶ ብቻይናውያን ከም ዝተመስረተትን ኣብ ኩዕሶ ኣዝዩ ሓደገኛ ጸወታታት ከም ዝነበረ ቀደምን ካልእ ማልእን ተዛሪብና ኣለና። ኣብ ቀጻሊ ብልጽ ዝበለ መደብ ሒዝናልኩም ክንመጽእ ሼር፣ ላይክ፣ ሳብስክራይብ ኣይትረስዑ።